በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 7 ጥሪ። በዛ ዕለት እዚኣ ቅዱስ አቦ አባ ሰወል ጴጥሮስ ናይ ሃገር ሮማ ሊቀ ጳጳሳት አዕረፈ። ነዚ ቅዱስ እዚ ብተጋድልኡ ብትሩፋቱ ብተጸምዶቱ ብፍልጠቱን ብሓቅነቱን ቅድሚኡ ዝነበረ ምልክያኖስ ሊቀ ጳጳሳት ምስ አዕረፈ ሊቀ ጳጳሳት ሸምዎ። ሽመቱ ከዓ ንንጉስ ቆስጠንጢኖስ ዓብይ ኣብ መበል 11 ዓመቱ እዩ። ንቆስጠንጢኖስ ንጉስ ጥምቀት ክርስትና ዘጥመቆ ንሱ እዩ። እዚ ንጉስ ነካሓቲ ኣብ ምጥፍኦም ንኣብያተ ጣዖታት ኣብ ምዕናቦም ንኣብያተ ክርስቲያናት ድማ ኣብ ምህናፅን ዝቃለስ ዝነበረ እዩ። ናይዚ ቅዱስ አቦ ሰወል ጴጥሮስ ገድሊ ኣጸቢቓ ብርህቲ ኾነት። ንሱ ነቶም ህዝቢ ኩሉ ግዜ ይምህሮም ነበረ። ክፉእ ሕሊናን ጥርጥር ናይ ሰይጣናትን ከዓ ካብ ልቦም የርሕቐሎም ነበረ። ካብኦም ዝተሰወረ ይትርጉመሎም ይረድኦም። ንኣይሁድን ንዮናናውያንን ከዓ ይከራኸሮም ነበረ። ንብዙሓት መሊሱ ከዓ ናብ ሃይማኖት ጎይታና ኢየሱስ ክርስቶስ ኣእተዎም። ጥምቀት ክርስትና ከዓ ኣጥመቖም። ስሙ ከዓ ኣብ ምእመናን ግኑንን ዘፍርህም ኮነ። ብዛዕባ ፍልጠት እግዚኣብሔር ምስጋና ንዑ ይኹን። ብዙሕ ድርሳናት ደረሰ። ብዛዕባ ንጎይታና ስጋ ምልባሱ እውን ደረሰ። ብትምህርቱ ከዓ ንዝጸምአት ነፍሲ ክርስቲያን የጥልል ነበረ። ካብ ዝሽየም ኣብ 70 ዓመቱ ናይ 318 ኤጲስቆጶሳት ጉባኤ ኣብ ሃገረ ኒቅያ ተገብረ። እዚ ቅዱስ አቦ ሰወል ጴጥሮስ ከዓ ሓደ ካብኣቶም እዩ። ንኣርዮስን ነቶም ብጌጉ ዝስዕብዎን ረገሞን ኣውገዞን 11 ዓመት ኣብ ሽመቱ ጸኒሑ ጽቡቕ ተጋድልኡ ምስ ፈጸመ እግዚኣብሔር ከዓ ባህ ምሳ በሎ ብሰላም ኣዕረፈ። ቅድስት በረኸቱ ምሳና ትኾን ዘለዓለም ዓለም አሚን። ሰላም ለከ ጴጥሮስ ሰወል መጥምቆ ቆስጠንጢኖስ ንጉስ ከሳቴ መስቀል መዋዕለ እብሬትከ ኮነ መዋዕለ ሰላም ወሳይል እስመ ዳጎን ተቀጥቀጠ ወወድቀ ብየብ ከመ ቀዳሚ ኢሳይያስ ይብል። በዛ ዕለት እዚኣ ንቅዱስ ኤፍሬም መዘከርቱ ኮነ። በረኸቱ ምሳና ይኹን ዘለዓለም ዓለም አሜን። ሰላም ለከ ኤፍሬም አብ ምሉአ ጥበብ ፈሪሆተ ክርስቶስ ምልአኒ ከመ ማህየብ በአልባቢ ሆሙ ለእለ ይፈርህዎ ህዝብ እስመ አድኅኖቱ ተብህለ ለአምላክ ሩብ። በዛ ዕለት እዚኣ መዘከርታ ሎም ሶሎን፣ ጎርጎርዮስ፣ ማርቆስ፣ አንቲያኖስ፣ ሉያ፣ መይልን፣ ሶስዮስ፣ ማርቲ እዩ። እግዚኣብሔር ብጸሎቶም ይምሓረና ንዘለዓለም ዓለም አሜን። ምስጋና ንአብን ወልድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ይኹን። ስንክሳር ንዕለት 7 ጥሪ ተፈጸመ።